ንዓመታ ከምዚ እዋን ቤቢ ሓቒፈ ፕላን ኣለኒ፣ ቆልዓ ክወልድ እግዚኣብሔር እንድሕር ከም ፍቓዱ ማለት እዩ፣ እግዚኣብሔር ተረዲእኒ። ማማ፣ ክትርእዮ እንዲኺ እዚ ቪድዮ? ማማየ፣ ማማ፣ ማማይ ስኺ ምስኪን። በቃ ግን ቴሌፎን ክንደይ ግዜ ትድውለይ ኣለኺ ማማየ? ይቕርታ ክሓተኪ ደሊ ማማ። ግን ኣነ በዚሕኒ እዩ፣ ሶሪ። እንዶ ሓወይ፣ ኣታ በጃኻ ከይቀትሉኻ ሕማቕ ከይተርእየና ኣብቲ ኣፍ ደገ ኣለዉ ካብ ላይፍ ውጻእ። ኣታ ተኾንካታ ብላይፍ ሪኡኻ ኣለዉ ይኣኽ። ካበይ? Oh my God. ዋው። ዮ፣ ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ሳም ዝራኒና ደስ ዝባሎ ቪድዮታት እኒው። ሓደሽ ቤተሰብ ኣለኹም፣ ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተትመችኩም ላይክ ላገርኩም ጀምሩ። ሓት እስኪ ንኸዳ ቪድዮና። እስኪ ኣሕዋት፣ ከም መጀመሪ ቪድዮና ኮን እስኪ ብናይ ሚለን ቪድዮ እስኪ ንጀምር። ስመን ዶ ማትስ ዳ ኤ ተምጽእ ነርክ ማለት እዩ። ከይትግረምከ መማህርቲ ኣንስተይቲ ፓይታጎራስ ኢሎም እዮም ዝጽውዑኒ ነይሮም። ኦ፣ ፓይታጎራስ ከማን ክውሕደኪ። ስምዕኒ እንዶ፣ ማስ ከመይ ጌርኪ ማዕቢልክዮ? ኮመን ነገር ኣይኮነን ብዙሕ ሰብ ትሪኦ። ባባ እንታይ እንዳበለ ኣዕብዩኒ መሲልካ? ሰብ ክሓልፈሉ እንተ ደኣ ኮይኑ ዘዋጽኦ ክፈልጥ ኣለዎ። ዘዋጽኦ ክፈልጥ እንተ ደኣ ኮይኑ ከዓ ግድን ዘዋጽኦ ክገብር ኣለዎ። ዘዋጽኦ ክገብር እንተ ደኣ ኮይኑ ድማ ክጠባጠብ ኣለዎ። ባባ ውጹእ ካፒታሊስት ነይሩ። ኣነ ድማ 10 ነገራት ኣለዋ ካባኻ ክፈልጠን ደሊ። እሞ እንታይ ጸገም ኣለዎ? ትሓትኒ ምሽ? ይምልሰልኪ። ኣነ ቃል ዲኣምን ሰብ ተግባር እዩ ዝእመን ኢለ እየ ዝኣምን። እስኪ ሓንሳእ። ንሓንቲ ጠባይ ከጽንዓ ሓደ ወርሒ እንተ ደኣ ድወስደለይ ኮይኑ፣ ን10 ባህርያት 10 ኣዋርሕ። ድሕሪ 10 ኣዋርሕ ነግረካ እየ። ኣሕሚሎ ከም ዝምሕርር እያ ነይራ ቀደም ላሓት። እስኪ ሓሳብና ኮመንት ላይ ጸሓፍና። ኣብዚ ኸዓ እስኪ ኣይተሓዙልና ሰውራይ ልዕሊኹም ምስዕሳዕና። ኣቤቲ። መርዓ፣ መርዓ፣ መቸም ማለት መርዓ ማለት ብዙሕ ግዜ ተዘጋጂኻ፣ በቃ ምናምን ብዙሕ ግዜ ተዘጋጂኻ ስለ ትመጽእ፣ ኣብ ምስዕሳዕ ዳሕና ኢኻ ትኾን ልብል ተስፋ እኒና። እስኪ ኩላትና እስኪ ኣብ መርዓ ብደንቢ ኢና ንስዕስዕ እሞ ሓሳብና እስኪ ኮመንት ላገለጽና ንቐጽል። ናይ ደረፍቲ ሽግር ሓንቲ ዕላል ከዕልለኩም፣ ሽም ብዘየገድስ ደራፋይ ይደርፍ፣ እታ ዋና መርዓ ኸዓ እታ ሰብኣይ ማለት እዩ። ምጽእ ኢላ ዝወደይ ናይ ወትኹል ግበረለይ፣ ናይ ወትኹል ማለት እዩ። ሕራይ መጺኡ ናይ ወትኹል ደርፍ። ዝወደይ ናይ ሄለን መለስ፣ ዋዕ፣ ናይ ጓል፣ ናይ ጓል ኣነ ክደርፍ ገለ ግበራ ይደርፍ። ዝወደይ ናይ ኩስቶ ኸዓ 15 ትእዛዝ ተኣዚዙ። መወዳእቱ ደይፈልጣ ደርፊ ተኣዚዙ። እሞ ኣብዚኣተይ ፍላሽ እትውለይ። ባይ ዘ ወይ። ዴቭ፣ እስኪ ተቐጽል። ድሮ ዓመት ኣዴኻ ገዲዳ ቤተ ክርስቲያን ምስ ወስደካ ቢላይክ። ከምዚኣ ለይተገበረኒ ኣሕዋት ማርያም እዛ ሞመንት እዚኣ ዝፈልጣ ሰብ ባዕልና ንፈልጣ። እዋ እስኪ ሓሳኹም ናይ ቀደም ዝነበረ ሓሳኹም እስኪ ከምኡ እናገለፅኩም ንቐፅል እስኪ። ወይ ጉድ፣ ኣውደ ዓመት ክንደይ ለይተገበርና ኣሕዋት። እስኪ ንቐፅል እስኪ። ኣብዚ ከዓ ሰይቲ ዓርክኻ ዝነበረ ብዓርክኻ ክትለምድ ከመይ ትሪእዋ? እውን ዓርክ ጠፊኡ። ከመይ እዛ ጉዳይ ውሳ ዓርከይ ንምፅራይ ተረዲኻ? ክሳብ ሎሚ ሰይቲ ዓርከይ ነይራ፣ ሎሚ ግን ገዲፋ። ህይወት ፀሊኣቶ ዓርኪ ምባል ኣይትሕዝንያ። ኣይምልከተኩም ኢና ኢላ ድማ ዓፅያቶ ኣላ። ግን በይና እኮ ገለ እኮ እዩ። እንታይ ምበለትኒ እስከ? ኣታ ዝያዳ እታ ዓርከይ ፈጣሪ ዶ ባሎም ካብ ሕልመት ዝበካ እዚኣ ትመስል ደኣ። ኣነ በቃ ድሕሪ ሕጂ ምፍጣር ከማን ኣይምደለኹን ነይረ። ክለጉማ ዶ? እዋ ግደፍ፣ ውይ ክብል እያ፣ ግደፍ። ብቻ እስኪ ዝሓውና ሪኢኹም ኢኹም። ንቐፅል። ኣነ መን እያ? ንገርኒ፣ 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 ብጌጋ ኸይደ። ተፈታዊ ናይ ልቡ እዩ ኣቶ። ንዓኺ ዝማሪኖ፣ ንዓኺ እስኪ ንቐፅል። ትፈልጥ ዲኻ? እንታይ? ከዚ ካብ ቀዳማይ ኣግላስ ገዚእካለይ። ምግዛእ ደይኮነስ ምሃብ። ጊፍቲ እኮ እሱ። ምሃብ። ተደንግፅና እንዲኻ ዓይንኻ ጥራይ ሰብ። እንታይ ጊፍቲ ክህበኪ እየ ክትደሊ? ዋላ ኣብታ IOM መፂአ ክህበኪ። ውይ፣ ወላ ሓንቲ ናይ ሰብ ጊፍቲ እንተሂበካስ ኩሉ ዓብዩ ምሾ? ንዓይ ከምኡ ኣይርዳእን። ነፀላኹም ኣብና ሒፍኩምና ኢኹም በዚ። ባዕልኻ ብፍታውካ። ኣነ ከምኡ ርድኢት ኣለኒ ቶሚ። እዚ ዋላ እታ ንእሽተይ ኢሉ ድሓስባ እቲ ሰብሲ ነቲ ሰብ ትሕጉሶ እያ ተሓሲቡ ንዓይ ማለት ትሕጉሶ እያ። ትዕበ ትንኣስ ብዘየገድስ። ብእውነት? ብሓቂ። መጀመርያ ዊሽ ክንገብር እሞ፣ ዝተኸልየ ዘለኻ ዓዲ ጥዕና፣ ዓዲ ሰላም፣ ዓዲ ፍቕሪ፣ ዓዲ ስራሕ፣ ዓዲ ምዕባይ፣ ብዓቢኡ ከዓ መፂእኪ ናብቲ ዓዲ መፂኡ ናይ ውላድ ናይ ኩሉ ናይ ሰላም ነገር ይግበረልኪ። ኣሜን። Thank you so much. ብዓቢኡ ማሩ ቀልጢፉስ ነዚ ነገራት እዚ የርእያ። ኣሜን። ብዝተኻእለ መጠን ካብ ቅልጥፍ ዝበለ ግዜ ናብዚ ድዩ ወይ ንኤርትራ ተመሊስኪ ምስቲ ብዙሕ ናትና ኮሚኒቲ ዘለዎ ሰብ ተሓቋቑፍሉ ግዜ ይምፃእልኪ። ኣሜን። ገርህ እንዲኺ ከም ልብኺ ይፍጠረልኪ። ኣሜን። ውይ፣ ቶሚ፣ ዓባይ ሰብ ስለ ዝኾንኪ። Thank you. ኣምፃለይ ኢልክኒ ዘየምፃእኹ። ቶሚ፣ እስኪ እዚ ቪድዮ ብቻ ከምቲ ዝሪኦኹም ወይ ዝመስል። ሩባ ሩባ ዘርኤ ሽጉርቲ። ዘርኦም። ዘርኤ እምበር ኣይረኸብኩን ሓንቲ። ወዲኣተን ኣረጊት ሰበይቲ። ቆጽሊ ሃምቦ ሃምቦ ሱራ ለይለይ። ኣነ ኣለኹ ሰበይቲ ዘይብለይ። ንበይና ተሓድር ፍጠረለይ። ቆጽሊ ሃምቦ ሃምቦ ሶር ክዒታ። ዘይትሕመ ኣላ ዶ ብመርዓታ? ዘይትሕሳ ኣላ ዶ ብሸዊታ? ጻዕዳ በቕሊ ኣሲረ ኣብ ጽላል። ሰይቲ ጎበዝ ኣይትኹን ሰንፈላል። ስር ክልዓው ኣንቲ ስር ክልዓው። ጸላኢና ከይጎበዘ ምርዓው። ወዲ ሓምቤር። እሺ፣ ናፅል። ዋላ እዚ ክስታይ ከ እዚ ኩላትና። ሓፂር ስረ ተተኸዲኑ ከማን ካሶቶን እዩ ዝገብረሉ። ነዊሕ ካልሲ ብርኩ ዝበፅሕ። እንታይ እንዳመስለኪ ሜሪ? እዚ ዳ ደሓን እዩ። እዚ ሓፂር ስረ ፀገም የብሉን። ኣብ መሐንበሲ ክትከይድ ከለኻ መርገም ጽሩይ። እውይ፣ ኣብ ኣደላ ውርደት። ፈቲኻ ጸሊእኻ ኸ እዚ ሸንቆጠው ዝብል ኢኻ ትገብር። እወ፣ ትሓፍር ኢኻ ሽዑ። ፈሊጠ ኣብቲ ማይ ምስ ኣተኹ ኣይወፅን እየ። ኮለል ኣይብልን እየ። ዋላ ጠምየ ከለኹ ይወፅን እየ። ክስታይ እኮ እሞ ኣለካ ዘራእቲ። ከምዚ ኮምፕላሴን ኣሎ ምሽ ናይ ቆልዑት ስፓይደርማን ገለ ድብል ኮምፕላሴን ዝኽደንዎ። ሙሉእ ሽፍነልካ ኣሎ ድዩ? ሙሉእ ኣሎ፣ ናይ መሐንበሲ ከዓ ሙሉእ ኣለካ። ኣታ ጊስ በዳን ኣንቲ ዘሮም ኣርማ ጥሜት ኢልኒ። ውይ። ክስታይ ኣሎ ዘሮም። ሓደ መዓልቲ ሓደ ሓበሻ የርኢ ነይሩ። እዚ እግርኹም ቀጠንቲ ዝኾንኩም ሓበሻ ድሕሪ ሕጂ ኣነ ጸገምኩም ኣይዛረብን እየ ኢሉ ሰቲርዋ እንድዩ። ሓበሻ እዚኣ ስፖርት ጥራሕ ግበሩ፣ ካልእ ኣየድልየኩምን እዩ ይብል ነይሩ። ኣይኮነን ግን ኣነ ብዙሕ ግዜ ዋላ ተንኪፈ ኣይፈልጥ እንድየ። እንታይ እዩ ጸገም? መግቢ ንበልዖሲ ኣብ ከብድና ውጭ ምብል፣ ኣብ ሰለፍና ንርአ። እንታይ ኮይኑ ካብታ ብርክና ንታሕቲ ዘይወርድ? ኩላትና እኳ ኢና። ጠጠው ኢልካ ስለ ዘይትበልዖ እኮ እዩ። ዋ፣ ኣንታ ስኻ ሕጂ ቀጢን ናትካ። ዋ፣ ኩላትና ኢና። እንታይ ሓደ ዘርኢ ኢና። ወይ ከኽፍኣልካ ንዓኻ ገጅብ ዝኾንካ ሲ ቀጢን ካብ ታሕቲ ወይ ዳንጋ ከፍእ። ኣይ፣ ኣንታ ወዲ ሓምቢር። እሺ፣ ንቐጽል እስኪ ላብ ቪድዮ ንሓት። ጎ፣ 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 ሻዲ፣ ጎ፣ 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 ሻዲ። This birthday። ጎ፣ ሻዲ። This is birthday። ጎ፣ ጎ፣ ባሪ። This is birthday። ጎ፣ ባሪ። Happy birthday። ሓዊስዎ እኮ። ወይ ጉድ። እሺ፣ ንቐጽል እስኪ ላብ ቪድዮ ንሓት። ዋ። ገምጢልዎ፣ እንታይ ኢላ ካብ ዝብላዕሊ። ንቐጽል። እንዶ ሓወይ፣ ኣታ በጃኻ ከይቀትሉኻ ሕማቕ ከይተርእየና ኣብቲ ኣፍ ደገ ኣለዉ ካብ ላይፍ ውጻእ። ኣታ ተኾንካታ፣ ብላይፍ ሪኡኻ ኣለዉ ይኣኽ። ካበይ? ኣብቲ ኣፍ እንታይ ይዛረብ? ያኻ ተፍሪሖም ያኽ። ንሱ እዩ እዚ፣ ያ። ካብ ላይፍ ክወፅእ ይደሊ ተረዲእካ? ገለ ገብረ እንደልዩ ኸውን። ካብ ላይፍ ክወፅእ ኣሎ መኒ? ክኣትወኒ ደልዩ ኸውን ዋላ። ኣይወፅንን ካብ ላይፍ፣ ሙሉእ ለይቲ ክሓድር እየ። ካብ ላይፍ ምውፃእ ዝበሃል የለን ወዲ ደይ መዓረ። ኣይወፅን እየ። ብቕድሚትን ብድሕሪትን ከምዚኣ ክገብራ እየ። ኣብዚኣ ኮፍ ኢለ ክሓድር እየ ምስ ኣሕዋተይ። ኣይወፅን እየ ካብ ላይፍ፣ ጠቕሊለ ኣይወፅን እየ። ክሓድር ኣብዚኣ ምስ ኣሕዋተይ። ብፍፁም ተኣምር ኣይወፅን እየ። እንታይ ካብ ላይፍ ውፃእ? ካብ ላይፍ ወፅእ ሰማዒ ይብለ፣ ራእይ ይብለ፣ ሲ ንዓይ ካልእ ነገር ስለ ዘለኻ ካብ ላይፍ ውፃእ ዘሊካ ንዓይ። እንታይ ካብ ዛረብ ዘለኻ? ኣይወፅን እየ ወዲ ደይ መዓረ። ያማ። ገጢመ እንደ። ሕጂ ወዲ ደይ መዓረ። ፍቕረይ። ብቻ እስኪ እቲ ቪድዮ ከምቲ ዝሪእኹሞ ኢና እንዶ በስመ ኣብ። ንቐጽል እስኪ። ፍቕረይ፣ ፍትወትኪ ንውሽጠይ እንዳቃጸሎ፣ ንኸብደይ ውጽኣት ይሰደሉ ኣሎ። እውይ፣ በጃኻ እስከ ስቕ በል። ኣበይ ናይ ፊልም ኢኻ ርኢኻያ? ፊልም ኣይኮነትን፣ መጽሓፍ እያ። እሞ ኣይትተርኸለይ። ኣነ እኮ ፍቕረይ ግለጸለይ ኢለካ። እንታይ መዓት እዩ ወደይ፣ ሕራይ እዚኣኸ? ዕምቀት ናይ ሕምብርትኺ ልክዕ ከም ጸልማት እውይ፣ ኣጻድፍ። በጃኻ እባ ካብ ሕምብርቲ ከብዲ ገለ ውጻእ። ዋ። ከብዲ ውጻእ። ቃል፣ ምሽ ፍቕርኻ ግለጸለይ ኢልክኒ? ፍቕረይ ይገልጸልኪ ኣለኹ። ልዕሊ እዚ ብምንታይ፣ ከመይ እየ ክገብሮ? እንታይ ክገብረኪ? እንታይ? ብኣፍጋኒስታን እየ ክገልጸልኪ። እወ፣ ሕራይ። እወ፣ እወ። እወ፣ ሕራይ፣ ብኣፍጋኒስታን ግለጸለይ። ብኣፍጋኒስታን መግለጺ ፍቕሪ የለን። ግለጸለይ ተልክኒ ኸኣ F1 ኢና ክንዳራበ። ርዳእኪ ኣሎ ድዩ? ሕራይ ንዳራበ። እዋ፣ ኣነ ዶ? በቃ፣ እዚ መሃይምነት ተወሃሂድኪ፣ ምሽ? F1 ማለት እኮ ቦምብ ማለት እዩ። ርዳእኪ ኣሎ ድዩ? እወይ፣ መሃይም ኢልኒ። በቃ፣ ጀሚርዋ። ጀሚርወን። ኣይ፣ እንኪ፣ ሚኩ፣ ሚካል፣ ሚካል፣ ማዘር ክትጽዋዕ ከላ በጃኺ። በጃኺ፣ ቀስ ኢልኪ ውረዲ። እቲ ማዕጾ ኸኣ በጃኺ፣ ቀስ ግበርዮ። እሺ፣ ንቐጽል። ኖ፣ ኣነ ድንግለይ፣ ብዘይ መርዓ ድንግለይ ኣይህብን እየ። ነገር ጋድና 34 ኢለካ እንታይ ትርስዕ ዲኻ? ድንግል እያ። እወ። ካብ ጓል ድዩ ዋላ ካብ ሴጋ? ኖ፣ ኖ፣ ካብ ኩሉ ኣነ እንታይ ሽሙ፣ ክቆጻጸር እኽእል እየ። ንምንታይ? እንታይ ሽሙ እዩ? ሴጋ። እ? ካብ ኩሉ ትብል ደኣ ብኸመይ ደኣ ፈሊጥካዮ ሴጋ? እንታይ ትርጉም ምዃኑ? ካብ ኩሉ ተኾይንካ እንታይ ሴጋ? ካባኹም ኢና እኮ ኣብ ሶሻል ሜድያ። ኣይ ሚሊ፣ ጽዩቕ። እስኪ ንቐጽል ኣሕዋት። ሰይጣን ከ ታይ ይገብር መሲልኪ? ነቲ ኣብ ቅድሜኺ ዘሎ ብርሃን ሓጎስ ከይትበጽሕዮ ምእንቲ፣ ነቲ ናይ ሕሉፍኪ እንዳምጸ፣ ነቲ ናይ ሕሉፍኪ እንዳነገረ ድሕሪት ክስሕበኪ እዩ ዝደሊ። ሰይጣን ኣይኮነን ተረዲእኪ? ከምኡ ዝገብር ዘሎ። ብሰባት ሓዲሩ፣ ሰይጣን ኣብ ሰባት ሓዲሩ ከም ዝገብር። ሰይጣን ኣይኮነን። እስኹም ኢኹም፣ እስኹም ኢኹም ናይ ቀደም ኣምጺእኩም። እወ፣ ሰብ ኣብ ሰይጣን ሓዲሩ፣ ሰይጣን ኣብ ሰብ ሓዲሩ እየ ኢለኪ። ሰብ እዩ ዝጥቀም እኮ፣ ሰይጣን እኮ መልክዕ የብሉን። ኣብ ሰብ ሓዲሩ ግን ንዓኺ ክሃስየኪ፣ ንእስኺ እኮ ከምዚ ኢኺ፣ ከምዚ ጌርኪ፣ ከምዚ ኸኣ ኮይንኪ፣ ከምዚ ኸኣ ኢሉ ሰነፍ ሰነፍ ነገራት ይነግረኪ። እግዚኣብሔር ከ ታይ ይብለኪ? እስኺ በቃ ሓዳሽ ፍጥረት ኢኺ፣ ናይ ባኮ እዩ ዝርእየኪ። እግዚኣብሔር ኩሉ ግዜ ሓዳሽ መዓልቲ ክህበኪ ከሎ ድንግል ኢኺ ኣብ ቅድሚ ዓይኒ ኣምላኽ። ኩሉ ሓጢኣትኪ ኣይርእዮን እዩ እግዚኣብሔር። ንምንታይ? ሙስሊም እንታይ ትብሊ? ቀደም ሙስሊም ክኾን ደልየ ነይረ፣ ያ። እንታይ ኢልክኒ? ሕጂ ከማን መዘምራን ክትኮኒ ትኽእሊ እንዲኺ። እንታይ ጸገም ኣለዎ? ሙስሊም፣ ሙስሊም። ውይ! ግደፊ፣ ግደፊ ሲልቪ ጓለይ። እንታይ ግደፊ ትብልኒ? የሱስ ክርስቶስ እኮ መስቀል መይትልኪ። ንዓኺ ክብል እኮ ዕርቃኑ ኣብ መስቀል ተንጠልጢልልኪ እኳ ኢየሱስ። መይትልኪ፣ ተሳቒልኪ፣ ከድሕነኪ፣ ህይወት ክበኪ። ኣዱ፣ ማማ። ከምታ ጓል እየ ክዛረብ ዘለኹ። ጓለይ፣ እዋ፣ ኣነ ላይፍ ኣትየ ክበኪ ውዒለ። ጸሪፍኩማ ኢለ እኮ ክበኪ እየ ውዒለ፣ ብላይፍ ኣትየ ሎሚ። ሙሉእ መዓልቲ ብዛዕባኺ ክዛረብ ውዒለ። ክጸርፍ ውዒለ እየ ነዚ ህዝቢ። ንምንታይ ዳውን ትገብርዋ ኢለ። ውድእ ኣቢለዮም ብጸርፊ። ስኢነኪ ምጽዋ ኢለዮም ደቂስኪ ነይርኪ። ደቂሰ ነይረ። ምእንታኺ እንድየ ክዛረብ ውዒለ። ምእንታኺ እኮ ክዛረብ ውዒለ ሙሉእ መዓልቲ ሲልቪ ጓለይ። ሕጂ ንስኺ ሓዳሽ ፍጥረት ኢኺ። ኦርቶዶክስ ከኣ ናይ ሰብ ኣይኮነትን፣ ናይ እግዚኣብሄር እያ። ነቶም ሰባት ኣይትርኣይ፣ ቤተክርስትያን ክኺዲ፣ ጸሊ፣ ዘምሪ፣ ደስ ዝበለኪ ዙርያኺ ተኸዲንኪ፣ ቤተክርስትያን ክኸድኪ፣ መን ኣይትኣትውን ቤተክርስትያን? ኣይበሉኒ እዞም ፋሚሊ። በዲለኪ፣ በዲልናኪ ኢና፣ ይቕርታ። ንዓይሲ። ባባ። መጀመርታ ማማ ክትርእዮ እንዲኺ እዚ ቪድዮ። ማማዬ፣ ማማ ምእንታይ ስኺ ምስኪን። በቃ ግን ቴሌፎን ክንደይ ግዜ ትድውለይ ኣለኺ ማማዬ? ይቕርታ ክሓተኪ ይደሊ ማማ። ግን ኣነ በዚሑኒ እዩ፣ ሶሪ። ምስ በቃ ይኣኽለኒ ማማዬ፣ ማማ። ኣይ ኖ፣ ሕጂ ኣደኺ መፅያ። ኣይ ኖ፣ ሕጂ ኣደይ መፅያ። ኣይግባኣክን እዩ ማማ። እስኪ ኣሕዋት ናይዛ ቆልዓ ቪድዮ ከምቲ ትሪኦኹሞ እዩ ዝመስል። ኣብዚ ከዓ እስኪ ናይ ኣሌክስ ቪድዮ እኒኦ እስኪ ንሪኦ። ዘይግባኣካ በዲለካ እንዴ ኣሌክስ ሓወይ፣ ኣይተሓዘለይ። ኣብ ሕማቕ ቦታ ስለ ዝነበርኩ እየ ዘይብል ናትካ ዘይግባኣካ ቃላት ብውሽጢ ተዛሪብና ዲና። ኣብዚኣ ኮይና ከዓ ኣሌክስ ሓወይ ኣይተሓዘለይ ክብለካ ዝኽእል ናትካ ጽቡቕ ኣነ ይፈልጦ። እስኪ ኣሕዋት ናይዛ ሓፍትና ቪድዮ ሲልቫና ከምቲ ዝሪኦኹሞ እዩ። ማለት ብዙሕ ግዜ ኢሞሽናል ኮይና እያ ትናገር ምናምን እና ኣብ ጎና ኮይኑ ሓደ ሓደ ሰብ ሳፖርት ዝገብራ ሰብ የድሊ። ተኽኢላ ካብዚ ላይፍ እዚ ውፅእ ኢላ ማለት ኣብ ፐርሰናል ላይፋ ኔኩም ኣብ ቤተክርስትያን ምናምን ተተሕልፎ እዚ ግዜ ሞር ላተቐየረ ላተቐየረ ይኸድና። እግዚኣብሔር ምሳኻ ይኹን። እስኪ ኣብዚ ከዓ እስኪ ናይ መጨረሻ ቪድዮና ክኾን እስኪ ናይ ኣዱ ብሌና ቪድዮ እኒኦ እስኪ ንርእዮ ኣሕዋት። ንዓመታ ከምዚ እዋን ቤቢ ሓቒፈ ፕላን ኣለኒ ቆልዓ ክወልድ፣ እግዚኣብሔር እንድሕር ከም ፍቓዱ ማለት እዩ፣ እግዚኣብሔር ተረዲእኒ፣ ቆልዓ ክወልድ እዩ ናተይ ፕላን ሕጂ ማለት እዩ። ክልተ ቆልዑት ክውስኽ እደሊ ኣለኹ ማለት እዩ። ብፍላይ ካብ 35 ክሳብ 38 ዕድሜኻ ጽቡቕ እዩ ክትወልድ ማለት እዩ። ጓለይ ሓፍቲ ትደልያ፣ እቲኦም ኣወዳት ከማን ሓፍቲ ይደልዮም። ስለዚ ክልተ ኣዋልድ እንድሕር ደኣ ሂቡ፣ ብክልተ ኣዋልድ ባሪኽኒ እግዚኣብሔር፣ ኣነ ከዓ ብጣዕሚ የመስግኖ ማለት እዩ። ምክንያቱ ኣነ ብጣዕሚ ደቂ ኣንስትዮ ሳፖርት ዝገብር ሰብ እየ፣ ደቂ ኣንስትዮ ብጣዕሚ ዝፈቱ ሰብ እየ፣ ናይ ደቂ ኣንስትዮ ኤነርጂ ብጣዕሚ ከተባብዕ ዝደሊ ሰብ እየ። ጓል ከዓ፣ ጓል ብተፈጥሮ ጓል ኣንስተይቲ ከዓ ብጣዕሚ እየ ዝፈቱ ማለት እዩ። ስለዚ ክልተ ኣዋልድ እግዚኣብሔር ማንታ ገይሩ ተሂብኒ ጽቡቕ፣ ማንታ ገይሩ ተደሂብኒ በብሓንቲ ከዓ ኣልግብ ኣልግብ ኣቢለ ማለት እዩ። 36። እስኪ ኣሕዋት ናይ ኣዱ ብሌና ቪድዮ ከምቲ ዝሪኦኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።